ኣምላኽና ኢኻ፣ ተመስገን። ንስኻ ኣቦና ኢኻ፣ ተመስገን። እግዚኣብሔር ጓሳና ኢኻ፣ ንባርኸካ ኣሎና። ዋልታና ኢኻ፣ ተመስገን። ሓገዝና ኢኻ፣ ተመስገን። ቀርኒ ምድሓንና ኢኻ፣ ተመስገን። ሃሌሉያ። እቶም ኣብ እግዚኣብሔር ዝውከሉ ከምታ ንዘለኣለም ዘይትናወጽ ጸኒዓ እትነብር ከረን ጽዮን ይኾኑ ተባሂሉ ከም ዝተጻሕፈ። ሃሌሉያ። ተመስገን ኣቦ፣ ተመስገን ኣቦ። ሃሌሉያ። ተመስገን ኣቦ። ሃሌሉያ። ካብ እግዚኣብሔር ዝተነግረላ ቃል ክፍጸም እዩ እሞ፣ እታ ዝኣመነት ብርኽቲ እያ ተባሂሉ ከም ዝተጻሕፈ ንኣምነካ ኣለና እግዚኣብሔር። ሃሌሉያ። ንኣምነካ ኣለና እግዚኣብሔር። ሃሌሉያ። ብርግጽ ንኣኻ ጥራይ ኢና እነምልኽ። ብርግጽ ንኣኻ ጥራይ ኢና እነምልኽ። ጓና ኣምላኽ የለን ኣብ ማእኸልና። ኣምላኽ ሰማይ ንስኻ ጥራይ ኢኻ ኣምላኽና። ኣታ ንረድኤትና ኣብ ልዕልናኻ ኣብ ሰማያት ዝተወጣሕካ እግዚኣብሔር፣ ዝመስለካ ስለ ዘየለ ስምካ ይባረኽ። ዝወዳደረካ ስለ ዘየለ ስምካ ይባረኽ። ዘላለማውያን ቀላጽምካ ኣብ ማእኸልና ስለ ዘለዋ፣ ከጽንዓና ኣብ ማእኸልና ስለ ዘለዋ፣ ከተንስኣና ኣብ ማእኸልና ስለ ዘለዋ፣ ክባርኻና ኣብ ማእኸልና ስለ ዘለዋ፣ ሃሌሉያ፣ ክብሪ ንህበካ ኣሎና። ኣሜን። ተኣማሚነ እንዴ ኣምላኸይ ብኣኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንዴ ኣምላኽ። እስኪ ተሲእና ንዘምሮ ኩላትና። እታ ኣሚና ዝመጸት ነብሲ እግዚኣብሔር ክርከበላ እዩ ሎሚ። ኣምላኸይ ብኣኻ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንዴ ኣምላኸይ ብኣኻ ዘለኣለም ምዃኑ ኣባይ። ጠፋኹ ኢለ ነይረ፣ ጠፋኹ ኢለ ነይረ። ኣብቲ ምድረ በዳ ኣንዲፋኒ ብርቱዕ ማያት እኳ። ኣሜን። ተኣማሚነ እንዴ ኣሜን። ኣምላኸይ ብኣኻ ዘለኣለም ምዃኑ። ኣሜን። ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ። ተኣማሚነ እንዴ ኣምላኸይ ብኣኻ ዘለኣለም ምዃኑ ንዓይ ሓለዋኻ። ጠፋኹ። ጠፋኹ ኢለ ነይረ ህይወት ኣንቢርካኒ። ኣብቲ ምድረ በዳ። ኣብቲ ምድረ በዳ። ኣንጊርካ። ላኢካኒ። ብርቱዕ ማያት። እኳ እንተበውኒ ሰጊረዮ ወፂ። ምርኩስ ኮንካኒ፣ ምርኩስ ኮንካኒ። ኣሜን። ጠፋኩ ኢለ ነይረ ህይወት ኣንቢርካኒ። ኣብ ምድረ በዳ ጼርካ ደሕሊፍካኒ። ኣብኡ ምሳይ ነርካ ኣብቲ ጉሁር ሓዊ። ኣሜን። ጸላተይ እንዲኦም ኢሎም ከትቡኒ ተኣማሚነ እንዴ። ዘለኣለም ምዃኑ ንዓይ ሓለዋኻ ተኣማሚነ እንዴ። ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ ተኣማሚነ እንዴ። ኣምላኸይ ብኣኻ ዘለኣለም መንፈስካ ኣብ ማእኸልና ስለ ዘሎ ስምካ ይባረኽ። ደቅኺ ኩሎም ካብ ቃል ኣምላኽ ዝተምሃሩ ክኾኑ እዮም። ሰላም ደቅኺ ድማ ዓብዪ ክኸውን እዩ ተባሂሉ ኣሎ እሞ፣ ሰላምና ክዓቢ፣ ሓጎስና ክበዝሕ እግዚኣብሔር ብቓልካ ክትዛረበና ንጽሊ ኣሎና። ዘላለማዊ ቅዱስ እግዚኣብሔር ኣቦ፣ ሎሚ መልክዕ ኣምልኾ ካብ ዘለዎ ሓይሊ ግና ዝነዓቐ ህይወት ከተውፅኣና ንጽሊ ኣሎና። በጃኻ እግዚኣብሔር ክብርኻ ኣብ ማእኸልና ይገለጽ። በጃኻ እግዚኣብሔር ቅልጽምካ ኣብ ማእኸልና ይገለጽ። በጃኻ እግዚኣብሔር ቃልካ ኣብ ማእኸልና ይገለጽ። ጸጋኻ ኣብ ማእኸልና ይገለጽ። ቅብኣትካ ኣብ ማእኸልና ይገለጽ። ሃሌሉያ። ሃዲና ንቓልካ ከይንሰምዕ፣ ንቓልካ ዝምንጥል ሽላ መንጣሊ ብኢየሱስ ክርስቶስ ስም ንኣስሮ ኣለና። ብናይ ቃልካ ሓይሊ ኣብ ህይወትና ለውጢ ክኸውን ንጽሊ ኣሎና። ብነገር ኩሉ ተመስገን። ክብሪ ኩሉ ድማ ንኣኻ ይኹን። ብጎይታ ብኢየሱስ ክርስቶስ ቅቡእ ሽም። ኣሜን። እግዚኣብሔር ይመስገን። ከመይ ቀኒኹም? ደሓን ዶ ቀኒኹም ህዝቢ ኣምላኽ? ክብሪ ንእግዚኣብሔር ኣምላኽና ይኹን። መዝሙር ዳዊት 131 ካብ 1 ክሳብ 3 ዘሎ ኣንቢብና ሓሳብ እግዚኣብሔር ክንካፈል ኢና። እግዚኣብሔር ድማ ብቓሉ ክዛረበና እዩ። ኣሜን። እወ፣ ቅድም እግዚኣብሔር ነቦታትና ኣብተን ዳሕሮት መዓልታት ብነቢያት ገይሩ ተዛሪብዎም። ሕጂ ግና በቲ ወራሲ ኩሉ ዝኾነ ብወዱ ብኢየሱስ ክርስቶስ ገይሩ እንታይ ይገብረና? ይዛረበና። እግዚኣብሔር ይዛረብ እዩ ኣሕዋተይ። ኣሜን። ኣእዛንና ከፊትና ልብና ልቢ ሊድያ ጌርና ክንሰምዕ ኢና። እግዚኣብሔር ከዓ ክብለና፣ እግዚኣብሔር ይመስገን። ከምዚ ኢሉ እቲ ቃል፣ "ወእግዚኣብሔር ልበይ ኣይተዓበየን፣ ኣዒንተይ ከዓ ልዕል ኣይበላን፣ ኣብ ዓብይን ዘየስተውዕሎ ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህፃን ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር።" ኧረ ኣሜን። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር እንታይ ግበር? ሎሚ መልእኽተይ ንሱ እዩ። እግዚኣብሔር ንነፍስና ከምቲ ብሕቑፊ ኣዲኡ ዘሎ ህፃን ናብ ዓብዪ ህድኣት ከእትዋ እዩ። ኣሜን። ናብ ዓብዪ ዕረፍቲ ከእትዋ እዩ። እግዚኣብሔር ይባረኽ። ከምቲ ኣብ ሕቑፊ ኣዲኡ ኮይኑ ዝሃድእ ህፃን እግዚኣብሔር ሎሚ ናብ ህድኣት ከእትወና እዩ። ኣሜን። ዓለምና ኣብ ትናወፀሉ ዘላ ግዜን ሰዓትን፣ ማዕበላት ኣብ ዝበርትዓሉ ግዜን ሰዓትን፣ እታ ክርስቶስ ተወጢሕዋ ዘሎ ጃልባ ግና ዓብዪ ህድኣት ክኾነላ እዩ። ኣሜን። እግዚኣብሔር ይመስገን። ኩላትና ከምቲ ንፈልጦ መጽሓፍ መዝሙር ዳዊት፣ እቲ ዝበዝሐ ምዕራፋት ዘለዎ መጽሓፍ እዩ። 150 ምዕራፋት ኣለዎ። ካብዘን 150 ምዕራፋት እተን 15 መዝሙር ምድያብ ተባሂለን እየን ዝፍለጣ። መዝሙር እንታይ? ምድያብ። እግዚኣብሔር ይመስገን። ምድያብ ክኾነለይ እስኪ በሉ። ናብቲ ዝሃድኣሉ ስፍራ፣ ናብቲ ዝዓርፈሉ ስፍራ፣ ናብቲ ሰላመይ ዝበዝሓሉ ስፍራ ምድያብ። ኣሜን። ነዘን 15 ብመዝሙር ምድያብ ዝፍለጣ መጽሓፍቲ መብዛሕቶም መምህራን መጽሓፍ ቅዱስ ሰለስተ ሰባት ጥራይ ከም ዝጸሓፍወን ይሰማምዑ። እቲ ቀዳማይ ንጉስ ሕዝቅያስ ሓሚሙ ነይሩ። ድሕሪ ምፍዋሱ ነተን 10 ከም ዝጸሓፈ ይዛረቡ። ነተን ኣርባዕተ ድማ ንጉስ ሰሎሞን ከም ዝጸሓፈን ይዛረቡ። ባዕሉ እውን ነጊርና ኣሎ። መዝሙር ምድያብ ናይ ዳዊት ይብል እዩ እቲ ኣርእስቲ። እታ ሓንቲ ድማ ንጉስ ሰሎሞን እዩ ጽሒፍዋ። መዝሙር 127። ሕጂ ኣብ ብሉይ ኪዳን እስራኤላውያን ቀደም ኣብ ዓመት ሰለስተ ዓበይቲ በዓላት ነይረንኦም። በዓል ፋሲጋ፣ በዓል ጴንጤቆስጤ፣ በዓል ቤተ መቕደስ። ነዘን ሰለስተ ዓበይቲ በዓላት ከብዕሉ ዝገርመኩም፣ ካብቲ ፋሕ ዝበልዎ ናብ የሩሳሌም እዮም ዝእከቡ ነይሮም። ካብ የሩሳሌም ድማ ናብ ከረን ጽዮን ቤተ መቕደስ ህያው ኣምላኽ እናደየቡ ኣብ ቅድሚ ኣምላኽ ይረኣዩ ከም ዝነበሩ መጽሓፍ ቅዱስ ይነግረና። ሕጂ ክድይቡ ከለዉ ናብ ከረን ጽዮን ናብ ቤተ መቕደስ ህያው ኣምላኽ ነዘን መዛሙር እዚኤን እናዘመሩ ይድይቡ ከም ዝነበሩ መምህራን ናይ ስነ መለኮት ይነግሩ፣ ይዛረቡ። እግዚኣብሔር ይባረኽ። ክድይቡ ከለዉ ነዚኤን እየን ዝድይቡ። ስለዚ እየን መዝሙር ምድያብ ተባሂለን። እግዚኣብሔር ይመስገን። እንተ ብንስሓ፣ እንተ ብምስጋና፣ እንተ ብልማኖ፣ እንተ ብኣምልኾ፣ እንተ ብውዳሴ ንኣታተን እናዘመሩ ይድይቡ እሞ ናይ እግዚኣብሔር ግብረ መልሲ ድማ ኣብ ማእኸሎም ብምሕረት ይግለጽ። ኧረ ኣሜን በሉ። ኣብ ማእኸሎም ብፈውሲ ይግለጽ። ኣብ ማእኸሎም ብምድሓን ይግለጽ። ኣብ ማእኸሎም ፍጡን ረድኤት ብምዃን ይግለጽ። ኣብ ማእኸሎም ብበረኸት ይግለጽ። ኣብ ማእኸሎም ብምልኣት ሰናዩ ይግለጽ ከም ዝነበረ ኣንብብወን እተን መጽሓፍቲ፣ ባዕላተን ይነግራ፣ ባዕላተን ይዛረባ። እግዚኣብሔር ይባረኽ። ብምንጋፍ እውን ይግለጽ ነይሩ። እግዚኣብሔር ይመስገን። ኣሜን። ሎሚ ኣብ ሓድሽ ኪዳን ንዘለና ኣመንቲ ክርስትያናት ከምቶም እስራኤላውያን ኣብ ዓመት ሰለስተ ግዜ ምድያብ የድልየና ድዩ? የድልየና ድዩ? ድሮ ደይምና ኣለና። ኣሜን ኣሜን። ከምኡ ኢሉና እግዚኣብሔር ይባረኽ። ኣብ የማን ግርማ ኣምላኽ ምስ ክርስቶስ የሱስ ኣብኡ ተቐሚጥና ኢና። እግዚኣብሔር ይመስገን። ኣሜን። ምድያብ ኣየድልየናን እዩ። እቲ ዘድልየና እንታይ ምዃኑ ክንሪኦ ኢና። ናይ ዕብራውያን ጸሓፊ ከምዚ ኢሉ፣ ንስኻትኩም ግና ናብ ከረን ጽዮን፣ ናብ ከተማ ህያው ኣምላኽ ሰማያዊት የሩሳሌም፣ ናብቶም ኣእላፋት መላእኽቲ ኢኹም ዝበጻሕኩም። እግዚኣብሔር ይባረኽ። ክትበጽሑ ኢኹም ኣይበለናን። ዝበጻሕኩም በጺሕና ኢና። በጺሐ እስኪ በለኒ። ሃሌሉያ። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቲ እቶም ፍጹማን ጻድቃን፣ ናብ የሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሓሸ ዝዛረብ ምንጻግ ደም በጺሕኩም ኣለኹም። ክብሪ ሃብዎ ንጎይታ። ሃሌሉያ። ኣእትዩና እዩ ናብኡ፣ ኣብጺሑና እዩ ናብኡ። እግዚኣብሔር ይመስገን። ካባና ዝድለ ደኣ እንታይ እዩ እንተ ደኣ ኢልና፣ ክብሪ ኣምላኽ ኣብ ማእኸልና ክግለጽ፣ ሓይሊ ኣምላኽ ኣብ ማእኸልና ክግለጽ፣ ናይ እግዚኣብሔር ምድሓን ምንጋፍ ኣብ ማእኸልና ክግለጽ፣ ካባይ ካባኻትኩም ዝድለ ካብቲ ዘቐመጠና ዘይምውራድ። ኣሜን። ጸገምና ኣሕዋተይ ምውራድ እዩ። ምውራድ እዩ ጸገምና። እቲ ዓብዪ ጸገምና ምውራድ። ካብቲ ዘቐመጠና ቦታ ስፍራ ወሪድና ኣብ ቦታና የለናን። ስለዚ ሎሚ ምድያብ ክኾነልና እዩ። ኣሜን። ምድያብ፣ እግዚኣብሔር ይባረኽ። ኣብቲ ዘቐመጠና ሃዲእና ሃዲእና ክንቅመጥ እግዚኣብሔር ይዛረበና ኣሎ ማለት እዩ። እግዚኣብሔር ይመስገን። እምበኣር መዝሙር 131 እታ ቅድም ኢልና ዘንበብናያ ሓንቲ ካብኣታተን እያ። ጸሓፊኣ ድማ መን እዩ? ዳዊት እዩ። ዳዊት እዩ ጽሒፍዋ። ሕጂ ረእይዎ፣ ንጉስ ዳዊት ኣብ ብሉይ ኪዳን ኮይኑሲ ናይ ሓድሽ ኪዳን ናብራ ዝነብር ዝነበረ ናይ ኣምላኽ ሰብ፣ ምድሓን ዝተረድኦ፣ ምንጋፍ ዝተረድኦ፣ ትርጉም ጸጋ ጽቡቅ ገይሩ ዝፈልጥ ናይ እግዚኣብሔር ሰብ እዩ ነይሩ። እግዚኣብሔር ይመስገን። ኣብ 33 ከምኡ ኢልና ኣሎ፣ ንጉስ ብምብዛሕ ሰራዊቱ ኣይድሕንን፣ ጀግና ብዓቢ ሓይሉ ኣይናገፍን። ፈረስ ንምድሓን ከንቱ እዩ፣ ብዓቢ ሓይሉ ድማ ኣይናገፍን ምስ በለ፣ እንሆ ንነፍሶም ካብ ሞት ከተናግፋ፣ ብዘመን ጥሜት ብህይወት ከተንብሮም ዓይኒ እግዚኣብሔር ናብ መን? ናብቶም ዝፈርሕዎ፣ ብምሕረቱ ድማ ተስፋ ዝገብሩ እያ። ነፍስና ንእግዚኣብሔር ትጽበዮ፣ ሓገዝናን ዋልታናን ንሱ እዩ። ኣብ ቅዱስ ስሙ ኣዕቂብና ኢና እሞ ልብና ብኡ እንታይ ይኸውን ኣሎ? ይሕጎስ ኣሎ ምስ በለ፣ ወእግዚኣብሔር ከምቲ ብኣኻ ተስፋ ዝገበርናዮ ጸጋኻ ኣብ ልዕሌና ይኹን ኢሉ ወዲእዋ። እግዚኣብሔር ይመስገን። ረእዩ ንጉስ ዳዊት ብዛዕባ ርእሱ ክዛረብ ከሎ ኣነ ብምብዛሕ ሰራዊተይ ኣይኮንኩን ዝናገፍ ዝድሕን። ብርታዐ እንተሃለወኒ፣ ጅግንነት እንተሃለወኒ፣ ቀላጽመይ እንተሃለወኒ፣ እዚ እውን ኣየናግፈንን እዩ። ፈረስ ክህሉ ይኽእል፣ ቀስቲ ክህሉ ይኽእል፣ ኲናት ክህሉ ይኽእል፣ እዚ እውን ኮንቲ እዩ። ከናግፈኒ ኣይክእልን እዩ። ምንጋፍ ካብ መን እዩ? ካባኻ ኢልዎ። ምንጋፍ ካባኻ ኢልዎ። ምድሓን ካባኻ ኢልዎ። ዋልታ ንስኻ ኢኻ ኢልዎ። ጸግዒ ንስኻ ኢኻ ኢልዎ። ሃሌሉያ! ዕርዲ ደጀን ንስኻ ኢኻ ኢልዎ። እግዚኣብሔር ይመስገን። ስለዚ ሰራዊት ጸላኢ ከም ውሕጅ ደሪኹ እንተመጸ፣ ብኣኻ እየ እንታይ ዝገብሮ? ዝጥሕሶ። መኸላእታ እንተመጸ፣ ሓጹር እንተመጸ፣ ቀጽሪ እንተመጸ፣ ብኣኻ እየ እንታይ ዝገብሮ? ዝጥሕሶ፣ ዝዘሎ። ኣሜን። ኩሉ ካባኻ እዩ። ኩሉ ብኣኻ እዩ። ኩሉ ድማ ንኣኻ እዩ እሞ፣ ጸጋኻ ደኣ ኣብ ልዕለይ ይኹን ኢልዎ። ኣሜን። እቲ ዘህድኣኒ ጸጋ ኣብ ልዕለይ ይኹን። ሓደ ነገር እየ እምበኣር ክነግረኩም። ጸጋ እንተ ደኣ ተረዲእካ፣ ጸጋ እንተ ደኣ ከምቲ ዝግባእ ተረዲእካ፣ ነብስኻ ኣብ ዕረፍቲ እያ ትነብር። ኣሜን። ነብስኻ ኣብ ህድኣት እያ ትነብር። ኣሜን። ቅድሚ ኩሉ፣ ቅድሚ ኩሉ ጸጋ ምስ ተቐበልናዮ እንታይ ገይሩ መስለኩም? ካብ ጻዕሪ እዩ እናጊፍና። ኣቱም ትጽዕሩ ኩልኻትኩም፣ ጾር ዝኸበደኩም፣ ናባይ ንዑ፣ ኣነ እንታይ ክገብረኩም? ጸጋ እንድሕር ተረዲእካ፣ ካብ ሃለኽለኽ ትወጽእ፣ ካብ ጻዕሪ ትወጽእ፣ ካብ ሸበድበድ ትወጽእ፣ ካብ ላዕልን ታሕትን ወጺኻ ናብ ዕረፍቲ ኢኻ ትኣቱ። እረ ኣሜን በሉኒ፣ እረ ኣሜን በሉኒ። ጸጋ ካብ ጻዕሪ ውጺኡ ናበይ የእትወካ? ናብ ዕረፍቲ። ካብ ጻዕሪ ውጺኡ ናበይ የእትወካ? ናብ ህድኣት። ዳዊት ተረዲእዎ። ኣብ ፍቕዲ 2 ሕጂ እንታይ ይብለና ኣሎ? ቅድሚ ናብ ፍቕዲ 2 ምእታው እባ እንታይ ኢሉ? ኣነ ልበይ ኣይዕበን ኢሉ። የዒንተይ ከኣ ልዕል ካባይ ዝኾነ ነገር ዝተረድኣኒ ጸጋ ጥራይ ኢሉ። ኣሜን። ኣነ ኣብ ዘየስተውዕሎ ነገር ኣይነብርን ኣይመላለስን እየ። ሃሌሉያ። ዝፈለጥክዎ ነገር እንድሕር ኣልዩ፣ ዘስተውዓልክዎ ነገር እንድሕር ኣልዩ፣ ጸጋ። ብኣኻ ተስፋ ገይረ እየ። እዚ ጸጋ እዚ ኩሉ ሳዕ ኣብ ልዕለይ ይኹን ምስ በለ፣ ኣብ ፍቕዲ 2 እንታይ ኢሉ? ንነብሰይ ኣህዳእክዋ፣ ስቕ ድማ ኣበልክዋ ኢሉ። እግዚኣብሔር ይባረኽ። ሎሚ ንነብስና ዘህድእ ጸጋ፣ ንነብስና ስቕ ዘብል ጸጋ፣ ኣብ መሐለዊና ደው ኢልና ንኣምላኽ ሰማይ ክንጸባበዮ ዝገብረና ጸጋ፣ ኣብ ኩሉ ሸነኽ መዳይ ናይ ህይወትና ማለት እዩ። ካብ ሃለኽለኽ ኣውጺኡ፣ ካብ ጻዕሪ ኣውጺኡ ናብ ዕረፍቲ ዘእትወና ጸጋ ክንካፈል ኢና። እግዚኣብሔር ይመስገን። ኣሜን ዶ ይኹነልና? ኣሜን ዶ ይኹነልና? ሃሌሉያ። ከምኡ ኢሉ፣ ንነፍሰይ ኣህዳእክዋ፣ ስቕ ኣበልክዋ፣ ከምቲ ጡብ ዝሓደገ ህፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህፃን ከምኡ እያ ኢሉ። እግዚኣብሔር ይመስገን። ነፍሰይ በሉ፣ ከምቲ ጡብ ዝሓደገ ህፃን ኣብ ሕቑፊ ኣዲኡ ክትሃድእ ጸጋ ካብ እግዚኣብሔር ተቐቢላ እያ። ኣሜን፣ ኣሜን። ኣብዚ ክልተ ደረጃታት ቁልዕነት ኢና ንርኢ። ኣብ ካልእ ቦታ፣ ብሰለስተ እብረ፣ ረብሓታት መሰል ውልድነት ብዝብል ኣርእስቲ ካብዚ ቃል እዚ ተበጊሰ ምሂረ ነይረ። ሕጂ ንዕኡ ክምህር ኣይክእልን፣ ምኽንያቱ ተቐይሩኒ እቲ ቃል፣ በዚ ሕጂ ዝዛረቦ ዘለኹ መጺኡ፣ እግዚኣብሔር ይመስገን። ኣሜን። ክልተ ደረጃታት ቁልዕነት ግን ክንርኢ ኢና። እታ ሓንቲ ሎሚ ኢና ክንሪኣ፣ እታ ሓንቲ ከኣ ኣብ ዝመቻእና ማለት እዩ። እታ ቀዳማይ ደረጃ ቁልዕነት፣ ትውልድ መሰበለ እቲ ቆልዓ ኣብ ሕቑፊ ኣዲኡ ዝህልዎ ሰላም፣ ኣብ ሕቑፊ ኣዲኡ ዝህልዎ ህድኣት፣ ኣብ ሕቑፊ ኣዲኡ ዝህልዎ ዕረፍቲ፣ ናይ ኣዲኡ ፍቕሪ ንዕኡ፣ ንሱ ድማ ነዲኡ ዘለዎ እምነትን ትውክልትን ክንርኢ ኢና። እግዚኣብሔር ይባረኽ። ኣሜን። በዚሕኩም ድዩ? ኣይበዝሐን። እግዚኣብሔር ይባረኽ። ክንርኢ ኢና። እግዚኣብሔር ይመስገን። ቀዳማይ፣ እቲ ህፃን ናይ ኣዲኡ ዘለዎ ፍቕሪ ጽቡቅ ገይሩ እዩ ዝፈልጥ። ኣዴታት ስለ ዝኾንክን ተመኪርክንኦ ጥዒምክንኦ ስለ ዘለኽን ብዛዕባ እዚ ጽቡቅ ገይሩ ይርዳእክን እዩ። እቲ ህፃን ኣብ ሕቑፊ ኣዲኡ ምስ ዓረፈ፣ እታ ኣደ ነቲ ህፃን ዘለዋ ፍቕሪ መዳርግቲ የብሉን። ኣታ ከምኡ ዶ ኣይኮንክንን? እሞ እወ ሓቂ ትብላን? እግዚኣብሔር ይባረኽ። መዳርግቲ የብሉን። ብጣዕሚ እያ ትፈትዎ፣ ብጣዕሚ እያ ተፍቅሮ። ሓቂ እዩ፣ ሓደ ሓደ ግዜ ከምቲ ዝተጸበየቶ ዘይኮነ ክኸውን ይኽእል እቲ ኣወላልዳ። ዘይተጸበየቶ ነገር ኮይኑ እንድሕር ተወሊዱ ኣብቲ ውሽጢ ጓሂ ክስምዓ እዩ፣ ቃንዛ ክስምዓ እዩ። ነገር ግን ነቲ ህፃን ዘለዋ ፍቕሪ ኣይልውጦን ኣይቅይሮን እዩ። ከም ዘለዋ ተፍቅሮ፣ ከም ዘለዋ ትፈትዎ። እግዚኣብሔር ይመስገን። ከምኡ ኢልና እኮ እቲ ጽሑፍ፣ ጸላእቱ ከለና፣ በደለኛታት ከለና፣ ሓጢኣተኛታት ከለና ሲ ኣፍቂሩና። እግዚኣብሔር ይባረክ። ከም ዘለዋ እያ ተፍቅሮ። እግዚኣብሔር ይመስገን። ስለዚ እታ ቀዳመይቲ ስቴፕ ናብ ህድኣት ተእትወካ ከም ዝተፈቐርካ ምፍላጥ እዩ። ከም ዝተፈቐርካ እንታይ ምግባር? ምፍላጥ እዩ። ኣነስ ክበሉ በቲ ኩሉ ዝኽእል ሰማይን ምድርን ዝፈጠረ እግዚኣብሔር ኣምላኽ ተፈቒረ እየ። ኣሜን። እዚኣ እንድሕር ተረዲኣትካ ኣብ ህድኣት ኢኻ ትኣቱ። እቲ ምንታይ እንድሕር ኢልኩምኒ፣ በቲ ዘፍቀረና ኣጸቢቕና ካብ ሰዓርቲ ንበልጽ ኢና። ኣሜን። ኣጣቕዕሉ ንጎይታ፣ እግዚኣብሔር ይባረክ። እግቦኦ እዩ ንጎይታ፣ እግዚኣብሔር ይመስገን። ከይትሃድእ ዝገብረካ ብዙሕ ነገራት ዘርዚርዎ ኣሎ ሃዋርያ ጳውሎስ። ብዙሕ ነገር ዘርዚርዎ፣ ግን ኣነ እሞ ተፈቒረ እንዴ? ኣሜን። ተፈቒረ፣ በቲ ዘፍቀረኒ ድማ ካብ ሰዓርቲ እንታይ ይገብር እየ? ይበልጽ። እግዚኣብሔር ይባረክ። ሕጂ ረእይዎ። ድሕሪ እዚ እቲ ህፃን ኣብ ካልኣይ ደረጃ እንድሕር ርኢናዮ ጥቡቕ ዝኾነ ዝምድና መሰዲኡ ኣለዎ። ኣዝዩ ጥቡቕ ዝኾነ ዝምድና መሰዲኡ ኣለዎ። ትጽቢቱ ካብ ኣዲኡ እዩ። ተስፍኡ ካብ ኣዲኡ እዩ። ድሌታቱ ኩሉ ካብ ኣዲኡ እዩ። ምንም ዝፈልጦ ነገር የለን። ኣብ ሕቑፊ ኣዲኡ ሃዲኡ ይምገብ፣ ሃዲኡ ይጻወት፣ ሃዲኡ ድማ ይድቅስ። እግዚኣብሔር ይመስገን። ኣብ ሕቑፊ መን? ኣብ ሕቑፊ ኣዲኡ። እግዚኣብሔር ይባረክ። ነዲኡ ይኣምና እዩ። ኣብ ኣዲኡ ዘለዎ ትውክልቲ መዳርግቲ የብሉን። ተሓስቡ፣ ኣደይ ክትበኒ ዶ ትኽእል ትኸውን ሎማዓንቲ መግቢ ኢሉ ንርእሱ ዘጨንቕ? ኣየጨንቓን እዩ። ፈጺሙ ይጭነቕን እዩ። ውሕስነት ናይ መግቢ ካብ ኣዲኡ ከም ዘለዎ ኣጸቢቑ እዩ ዝፈልጥ። ዳይፐር ትቕይረለይ ዶ ትኸውን ኢሉ ኣይጠራጠርን እዩ። ረሲሐ ኣለኹ፣ ርስሓት ኣለኒ እሞ ካብ ርስሓተይ ሓጺባ ኣጽርያ ነገራተይ ኩሉ ትቐያይረለይ ዶ ትኸውን ኢሉ ኣይጭነቕን እዩ። ሎሚ ጭንቀት ካብ ልዕሌኻ ክእለ እዩ። ሎሚ ጥርጥር ካብ ልዕሌኻ ክእለ እዩ። ሎሚ ፍርሓት ካብ ልዕሌኻ ክእለ እዩ። ሎሚ ስምባድ ካብ ልዕሌኻ ክእለ እዩ። ኣብ ሕቑፊ ኣቦኻ፣ ኣብ ሕቑፊ እቲ ሰማያዊ ኣቦኻ ክትሃድእ ኢኻ። ሃሌሉያ፣ ኣሜን። ኣይጭነቕን እዩ፣ ሃዲእ እዩ። ዘየህድእ ነገራት ኣብቲ ገዛ ክህሉ ይኽእል እዩ። ዘየህድእ ነገራት ኣብቲ ከባቢ ክህሉ ይኽእል እዩ። ንዕኡ ግን እንታይ ኣይኮነን? ሃሌሉያ። ኣታ ንዓይ እንታይ ኣይኮነን በለኒ። እግዚኣብሔር ይመስገን። ኣሜን። ሃዲኡ በቃ ኣብ ሕቑፊ ወላዲቱ ሲ ሃዲኡ። ሓንቲ ነገር ዝገብራ ኣለዎ። ድሌታቱ በቲ ናቱ ቋንቋ ገይሩ እዩ ዝዛረብ። ኣሜን። በቲ ናቱ ቋንቋ ገይሩ ድሌታቱ ይዛረብ። ኣዲኡ ድማ ፍጡን ረድኤት ኮይና መፅያ ድሌቱ እንታይ ትገብረሉ? ተማልኣሉ። ድሌትካ ጥራይ ንገሮ። ኣሜን። ናቱ ቋንቋ ምብካይ እያ። ዳይፐር ተደንጉያቶ ይበኪ፣ እንዳጎየት መፅያ ቅይር። መግቢ እንድሕር ደልዩ ይበኪ፣ እንዳጎየት መፅያ ህብ። ኣሜን። ርስሓት እንድሕር ኣሸጊርዎ፣ ዘይጥዑም ኩነታት እንድሕር ኣልዩ ብቲ ውሽጡ ንኩሉ ነገር ፈቲሻ ነገራት ኣመቻችእ። ኣሜን። ዋው! ኣታ እዚ ኣምላኽ እዚ እኮ እዩ ኣምላኽና። እዚ ኣምላኽ እዚ እኮ እዩ ኣምላኽና። እንታይ ዘይህዳእ ኣለካ? ህዳእ ራጋዲና ማሳፓካ እንዶረዳዳቦ። ኣሜን። ሙሉእ ትውክልትን ሙሉእ እምነትን ኣለዎ ኣብ ኣዲኡ። ዳግም ምስ ተወለድካሲ ኣብ ሕቑፊ ሰማያዊ ኣቦኻ እኮ ኢኻ ዓሪፍካ። ኣሜን፣ ኣሜን። ሎሚ ናብዚ ህድኣት እዚ ክንኣቱ ኢና። ሃሌሉያ፣ እግዚኣብሔር ይባረክ። ስለዚ ዳዊት እንታይ ክብል ከሎ ንሪኦ? ኮራኹር ኣናብስ ይስእኑ ይጠምዩ፣ ጻድቅ ግና ተሓዲጉ ዘርኡ ክልምን ተሸጊሩ ኣይራናን ኢሉ። ሃሌሉያ። ሃዲኡ ካብ ኣቦኡ እንታይ ዝገብር? ብዘመን ጥሜት ድማ እንታይ ትገብሮም ኢሉ? ተጽግቦም። ካብ ሞት ድማ እንታይ ትገብሮም? ተናግፎም። ኣይጭነቕን እዩ ንጉስ ዳዊት። እግዚኣብሔር ይባረክ። ኣሜን። ኣይጭነቕን እዩ። ሃዲኡ ጓሳየይ እዩ እግዚኣብሔር ኢሉ ሲ ይሃድእ። ሃሌሉያ። እግዚኣብሔር ይመስገን። ካልእ እቲ ቆልዓ እንድሕር ርኢኹሞ፣ ሓለዋ ንዝምልከት፣ ክንክን ንዝምልከት ኣይሰግእን ኣይፈርሕን እዩ። ክፉእ ከይረኽቦ ፈጺሙ፣ ፈጺሙ ሲ ኣይሰግእን እዩ። እሰግእ ድዩ? ብዙሕ ነገር ክህሉ፣ ጫውጫው ክህሉ ይኽእል እዩ። ንሱ ግን ስግኣት የብሉን። ኣዲኡ ትከላኸለሉ ምዃና ኣጸቢቑ ይፈልጥ እዩ። እሞ እንታይ ኢሉ እቲ ጥቕሲ፣ እቲ ጽሑፍ፣ ቃል ኣምላኽ ክንውከሶ ከለና፣ መዝሙር 125፣ እቶም ብእግዚኣብሔር ዝውከሉ ከምታ ዘይትናወጽ፣ ዘይትናወጽ እንድሕር ኢሉ፣ ሃዲያ ኣላ ማለት እዩ። ከረን ጽዮን እዮም፣ ኣብ ዙርያ የሩሳሌም ኣኽራን ኣሎ። እግዚኣብሔር ካብ ሕጂ ንዘላለም፣ ኣሜን። ስለዚ በትሪ ረሲእነት ኣብ ርስቲ ጻድቃን እንታይ ኣይገብርን? ኣይስልጥንን፣ ኣይነብርን እዩ። ሃሌሉያ። እግዚኣብሔር በለኒ፣ ሓላውየ እዩ። እግዚኣብሔር ዋልታይ እዩ። እግዚኣብሔር ጸግዐይ እዩ። እግዚኣብሔር ዕርደይ እዩ። በትሪ ረሲእነት ኣባይ ግደ የብሎን። ሃሌሉያ። ዋው። ኣሜን። ክብሪ ንእግዚኣብሔር ኣምላኽና ይኹን። ሓራይ እምበኣር እቲ ቆልዓ ከምኡ ይኹን፣ ንሕና ክንኣምኖ ዝግብኣና ድማ እቲ ሓቂ እዚ ምዃኑ ርኢና ኣለና። ነገር ግን ኣብ ህይወት መድሓኒና የሱስ ክርስቶስ እንታይ ኢሉ? ኣብዛ ዓለም እዚኣ ከለኹም ፈተና ኣለኩም፣ መከራ ኣለኩም፣ ኣነ ስዒረያ እየ፣ ንስኻትኩም ከ ክትስዕሩ ኢኹም። ማዕበል የለን ማለት ኣይኮነን፣ ንፋስ የለን ማለት ኣይኮነን። ኣብቲ ብርቱዕ ማዕበል ከመይ ኢልካ ትሃድእ እዩ እቲ ጉዳይ። እግዚኣብሔር ይባረክ። ተዘክሮ ሓደ ግዜ ኣብ ቀዳማይ ሳሙኤል መበል 30 ምዕራፍ፣ ኣማሌቃውያን ንከተማ ጺግላግ ሓደጋ ወዲቖማ፣ ብሓዊ እንዲዶማ፣ ካብ ዓቢኦም ክሳዕ ንእሽቲኦም ንኹሎም ማሪኾሞም፣ ወሲዶሞም። ወሲዶሞም። ዳዊት ምስ ህዝቡ ምስ መጸ፣ ኣንስቱ ተማሪኸን፣ ነገር ኩሉ ተማሪኹ፣ ከተማ ብሓዊ ነዲዳ ጸኒሓቶ። እቲ ጽሑፍ ክንሪኦ ከለና እንታይ ይብል መስለኩም? ንምብካይ ሓይሊ ክሳዕ ዝስእኑ እንታይ ኮኑ? በኸዩ። ደሓር ነፍሲ ወከፍ ሰብ ድማ ብዛዕባ ውሉዱ ግዲ ኢልዎ ስለ ዝነበረ፣ ንዳዊት ብዳርባ እምኒ ክቐትሎ ተላዒሉ። ዳዊት ብደገን ብውሽጥን ኮይንዎ ፈተና ይብለና እቲ ጽሑፍ። ብጣዕሚ ይገርመኒ። ኣዝዩ ጨነቖ። ገለገለ እዋን ኣዝዩ ክሳዕ ዝጨንቀካ ማዕበላት ክለዓል ይኽእል እዩ። ንፋሳት ክለዓል ይኽእል እዩ። መከራ ክመጽእ ይኽእል እዩ። ግን እንታይ ትምሃር ካብ ዳዊት? ኣሜን፣ ኣሜን። ኣብ እግዚኣብሔር እንታይ ምግባር? ኣታ ከምኡ በሉኒ። ኣብ እግዚኣብሔር ምእማን። እግዚኣብሔር ይመስገን። ኣብ ውሽጡ ሰላም ስለ ዝነበረ፣ ኣብ ውሽጡ ህድኣት ስለ ዝነበረ፣ ዳዊት ብእግዚኣብሔር ኣምላኹ እንታይ ገበረ ይብለና? ጸንዐ። እግዚኣብሔር ይመስገን። ሓደ ነገር ክነግረኩም፣ ህድኣት ገጽ እግዚኣብሔር ክትደሊ ትገብረካ። ኣብ ጽንኩር ኩነታት በሉ፣ ህድኣት ገጽ እግዚኣብሔር ክትደሊ ትገብረካ። ኣብ ውሽጡ ህድኣት ስለ ዝነበረ ገጽ እግዚኣብሔር ክደሊ ተመሊሱ። ከይዱ ሓቲትዎ ንእግዚኣብሔር። ኣታ እግዚኣብሔር ኢልዎ፣ ኣቤት። ከርክቦም ዶ ክእል እየ ኢልዎ። ክስዕቦም ዶ ክእል እየ ኢልዎ። ብርግጽ ከተርክቦም ኢኻ። ብርግጽ ምርኮኻ ክትመልስ ኢኻ። ስዓቦም። ሃሌሉያ፣ ሃሌሉያ። ርኢኹም ዳዊት ኣብቲ ጽንኩር ኩነታት፣ ኣብቲ ናይ ጸበባ ግዜ መፍትሕ ካብ ርእሱ ይደለየን፣ መፍትሕ ካብቲ ናይ ይሁዳ ኣንበሳ። ኣሜን። ካብቲ ንሱ ምስ ከፈተ ሓደ እኳ ክዓጹ ዘይክእል፣ ንሱ ምስ ዓጸወ ድማ ሓደ ዘይከፍት፣ መፍትሕ ኩሉ ኣብ ኢዱ ዝኾነ ጎይታ። ሃሌሉያ። እቲ መፍትሕ ካብኡ ይደለዮን። ባዕልኻ እንድሕር ደሊኻዮ ሸበድበድ ኢኻ ትብል፣ ሸገርገር ኢኻ ትብል፣ ኣይትረኽቦን ድማ ኢኻ። ረኺቡ፣ እግዚኣብሔር ይባረኽ። ምርሒት ረኺቡ፣ እግዚኣብሔር ይመስገን። እሞ ክነግረኩም፣ ህድኣት ኣብ ጽንኩር ኩነታት፣ ከምቲ ሃዋርያ ጳውሎስ ኢልዎ ዘሎ፣ ካብ ዓቕምኹም ንላዕሊ ክትፍተኑ በይንኹም ኣይሓድገኩምን እየ፣ ኣብ ግዜ ፈተናኹም መውጽኢ ገይረልኩም ኣለኹ ከም ዝበለ፣ ነቲ ኣምላኽ ዘዳለወልካ መውጽኢ ክትርኢ፣ ምርሒት ካብ እግዚኣብሔር ክትሰምዕ ትገብረካ። መን? ህድኣት። ህድኣት። እንድሕር ደይሃዲእኻ፣ እታ መውጽኢ ክትረኽባ ኣይትኽእልን ኢኻ። ዓቕልኻ ጸቢቡካ ኣብኣ ኢኻ ክትወሓጥ። ህድእ እንድሕር ኢልካ ግና፣ እግዚኣብሔር ይመስገን። ዋው! ህድእ በል እሞ ኣነ ኣምላኽ እንታይ ምዃነይ ኣስተብህሉ ኢሉ። ህዝቢ ኣምላኽ ኣብ ነገርና ኩሉ ክንሃድእ የድልየና ኣሎ። ኣሜን። ምህዳእ የድልየና ኣሎ። እዚ ዘመን እዚ ብህድኣት ንሳገረሉ ዘመን እዩ። ኣሜን። እግዚኣብሔር ይመስገን። ስለዚ ኢልና ህድኣት ኣብ ጽንኩር ኩነታት ነቲ ኣምላኽ ዘዳለወልካ መውፅኢ ኣፍ ደገ ክትረኽቦ፣ ምርሒት ካብ እግዚኣብሔር ክትቅበል ትገብረካ። እግዚኣብሔር ይመስገን። ካልእ ህድኣት ነቲ ዝኣመንካዮ ኣምላኽ፣ ነቲ ዝተወከልካዮ ኣምላኽ ኣብ ጽንኩር ኩነታት ክትእመኖ ትገብረካ። ኣሜን። ኣብ ጽንኩር ኩነታት ክትእመኖ። ኣሚንካ እኮ ኢኻ ስዒብካ ዘለኻ፣ ግን ጽንኩር ኩነታት ከጋጥም ከሎ ክትእመን እግዚኣብሔር ትፅቢት ይገብር ካባኻ። ሃዋርያ ጳውሎስ ትዝክርዎ ኢኹም፣ እቲ ጉዕዞ ጀሚሮሞ ግብሪ ሃዋርያት 27 ማዕበላት ከቢዱ፣ ንፋሳት ከቢዱ፣ ንብዙሕ መዓልትታት ቀትርን ለይትን ዘይፈልይሉ፣ ፀሓይን ወርሕን ከዋኽብትን ዘይርእይሉ፣ መግቢ ከይበልዑ ንብዙሕ መዓልትታት ክሳዕ ዝኸዱ ኣዝዩ ከቢድ ነይሩ። ከቢድ ኣማኒ እዩ፣ ግን ኣገልጋሊ ጎይታ እዩ። ገለገለ እዋን እኮ ስለምንታይ ከም ዝበፅሓኒ፣ ስለምንታይ ከም ዝኾኑ፣ ኖ፣ ኖ፣ ከምኡ ዝበሃል ነገር የለን። ክበፅሓካ እዩ፣ ክበፅሓካ እዩ። እቲ ዘሳግር ኣምላኽ ግን ምሳኻ ኣሎ። ኣሜን፣ ኣሜን። ዘሳግር ኣምላኽ ምሳኻ ኣሎ። ሃሌሉያ። ኣይበፅሓንን እዩ፣ ኣይረኽበንን እዩ፣ ኣይገጥመንን እዩ ዝበሃል ኖ፣ ይበፅሓካ ግን የሳግረካ። ሃሌሉያ። ክብሪ ንጎይታ ይኹን። ሕጂ እንታይ ኢልዎም? እቲ ኩሉ ታሪክ ትፈልጥዎ ኢኹም። ኣቱም ሰባት ኢልዎም፣ ኣነ ኢልዎም፣ እቲ ኣሚነ ዝሰዓብክዎ ኣምላኽ፣ እቲ ኣሚነ ዘገልግሎ ዘለኹ ኣምላኽ ከምቲ ዝበለኒ ከም ዝገብሮ ይኣምኖ እየ እሞ ክትሃድኡ እልምነኩም ኣለኹ። ሃድየ ኣለኹ፣ ንስኻትኩም ድማ ህድኡ ኢልዎም። እግዚኣብሔር ይባረክ። ኣሜን። ብምህዳእኩም እንታይ ክትገብሩ ኢኹም ኢሉ ናይ እግዚኣብሔር ቃል? ክትድሕኑ ኢኹም ኢሉ። እግዚኣብሔር ይመስገን። ብምህዳእኩም እንታይ ክትገብሩ ኢኹም? ክንድሕን ኢና ኢልዎም፣ ክንሳገር ኢና ኢልዎም። ካባና ዝተርፍ ወላ ሓደ ሰብ የለን። ህድኡ ጥራይ ኢልዎም። እግዚኣብሔር ይመስገን። ኣምላኸይ ከምቲ ዝበለኒ ከም ዝገብሮ እንታይ ይኣምኖ። ኣብ ጽንኩር ኩነታት እግዚኣብሔር ክንእመኖ ይደልየና። ኣብ ድሓን እዋን ክብሪ ንኣኻ ምባል ኣይኮነን። ኣብ ድሓን እዋን ሃሌሉያ ምባል ጥራይ ኣይኮነን። ኣብ ለይቲ እውን እምነት ምውራይ ኣሎ። ኧረ ኣሜን በሉኒ። ለይቲ ትጽልኡ ኣሕዋተይ። ኣብ ለይቲ እምነት እንድሕር ኣውሪኻ ተኣምራት እዩ ዝመጽእ ናባኻ። ኣሜን፣ ኣሜን፣ ሃሌሉያ። ስለዚ ህድኣት ካልእ ንጸላእትኻ ስዒርካ ምርኮኻ ትመልሰሉ ሓይሊ ክትዕጠቕ ትገብረካ። ሓይሊ ትዕጥቀካ። ህድእ እንድሕር ኢልካ ህዱእ ሰብ ሓያል እዩ ኣሕዋተይ። ህዱእ ሰብ ሓያል ብርቱዕ እዩ። ሓይሊ ትዕጥቀካ። ምኽንያቱ ከምኡ ኢልና እቲ ጽሑፍ፣ ብምምላስኩምን ብምህዳእኩምን ክትድሕኑ ኢኹም፣ ሓይልኩም ድማ ኣብ ህድኣትን ኣብ ምውካልን ክኸውን ኢሉ። እግዚኣብሔር ይባረክ። እንተ ደኣ ሃዲእኻ ሓይሊ ኣለካ። ሓይሊ እንድሕር ኣሊካ ጸላእትኻ ክትስዕር ኢኻ። ምርኮኻ ድማ እንታይ ክትገብር ኢኻ? ክትመልስ ኢኻ። እግዚኣብሔር ይመስገን። ስለዚ ምህዳእ የድልየና ኣሎ። 46 ከምኡ ኢልና መዝሙር ዳዊት፣ ኣህዛብ ጫውጫው በሉ፣ ምድሪ ተናወፀት፣ ነገር ኩሉ ዓፊሩ፣ ግን ኢሉ ኣምላኽ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ኣብ ማእኸላ ዘሐጉስ ሩባ ኣሎ፣ ኣይክትናወፅን። ኣጠቐሙ በለኒ፣ ኣይክናወፅን እየ በሉ። ጎይታ ምሳይ ኣሎ። ኣሜን። ኣይናወፅን። እግዚኣብሔር ይባረክ። ድሓር ወረድ ኢሉ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። እሞ ክነግረኩም፣ ህድኣት ከኣልነት ኣምላኽ ብዓይንኻ ክትርኢ ትገብረካ። ህድኣት ክብሪ ኣምላኽ ኣብ ማእኸልካ ክግለጽ ክትርኢ ትገብረካ። ህድኣት ናይ እግዚኣብሔር ሓይሊ ኣባኻ ብኣኻ ክግለጽ ትገብረካ። እግዚኣብሔር ይመስገን። ህድኣት ህድእ። ኣሜን። ዘይምህዳእ ድማ ብኣንጻሩ ማለት እዩ። ዘይምህዳእ ብኣንጻሩ። ሉቃስ 8ይ ምዕራፍ እንድሕር ርኢናዮ፣ መድሓኒና የሱስ ክርስቶስ ነቶም ደቀ መዛሙርቱ ንዕናይ ንሳገር ኢሉ እዩ ናብታ ጃልባ ኣእትይዎም። ኣእትይዎም ጉዕዞ ምስ ጀመሩ ማዕበል መጺኡ፣ ንፋስ መጺኡ። የሱስ እቲ ታሪክ ትፈልጥዎ ኢኹም፣ ብድሕሪት እዩ ደቂሱ ነይሩ። ደቀ መዛሙርቱ መድሓኒና የሱስ ክርስቶስ ፈሪሖም፣ ርዒዶም፣ ተሸቢሮም። ዘይምህዳእ ክትፈርሕ ይገብረካ። ዘይምህዳእ ክትሽበር ይገብረካ። ዘይምህዳእ ክትርዕድ ይገብረካ። ፈሪሖም ኣይሃድኡን። ድሓር እንታይ ኢልዎም? መሰተስእዋ ወእምነትኩም ኣበይ ከይዳ ኢልዎም። እምነትኩም ኣበይ ከይዳ? ምሽባር ኣሕዋተይ እምነትካ እያ ትበልዖ። ምህዳእኻ እምነትካ ተበርትዖ። ኣሜን። ምህዳእ በሉ ንእምነተይ የበርትዖ፣ ዘይምህዳእ ድማ ንእምነተይ ይወስዶ እዩ እሞ ናብ ህድኣት ይኣቱ ኣለኹ። ኣሜን ኣሜን። እግዚኣብሔር ይባረክ። ኣበየላ እምነትኩም ኢልዎም። ነቲ ንፋስ ገኒሕዎ፣ ነቲ ማዕበል ገኒሕዎ፣ ነገራት ኩሉ ጸጥ ከም ዝበለ ንርኢ። እግዚኣብሔር ይመስገን። ዝሓለፈ ሰሙን ናይቶም ደቅና ሆምወርክ ንሱ ነይሩ። ሕጂ ሉቃስ 8ይ ምዕራፍ ገለ ሓደ ኣርባዕተ ተኣምራት ዝገበረን ኣለዋ ኢየሱስ ክርስቶስ። ካብቲ ሕቶ ሓደ እንታይ እዩ ነይሩ? ካብተን ኢየሱስ ዝገበረን ተኣምራት ሲ ሓንቲ ምረጽ፣ ስለምንታይ ከም ዝመረጽካያ ድማ ጸሓፍ ትብል ነይራ። ሕጂ ኣሎኒ ኣብ ወደይ ነዚኣ መሪጹ። ስለምንታይ መሪጽካያ ኢለ። ኣነ ገሪምኒ ኢልኒ። ኢየሱስ ምስኣቶም እንዳሃለወ ሲ ፈሪሖም ኢልኒ። ክፈርሑ ይነበሮምን። ስለዚ በዚ እየ መሪፀ እያ። እዋ ካልእ ፍሉይ ነገር ከ? ካልእ ፍሉይ ነገር ደኣ ኢየሱስ ነቲ ስቶርም ነቲ ማዕበል ሲ ልክዕ ከም ፔት ክእዘዞ ከሎ ርኤ ኢልኒ። ድገመለይ ኢለ። እዋ ከልቢ ወይ ድሙ ብገዛ እንድሕር ባዕለይ የዕብየያ ከም ዝግበር እንድሕር ኢለያ ሲ ተሰምዓኒ እያ ኢልኒ። ልክዕ ድማ ንኢየሱስ ሲ ማዕበላትን ንፋሳትን ከምኡ እዮም ዝእዘዝዎ። ስለዚ ንሱ ምሳይ እንድሕር ኣሎ ኢልኒ። ብሓቂ እየ ድብለኩም፣ ኖ ማተር ዝኾነ ይኹን ነገር ይምጻእ ኣይፈርሕን እየ፣ ክፈርሕ ኣይግባኣንን እዩ ኢልኒ። እግዚኣብሔር ይባረክ። ኣሜን። ክብሪ ሃብዎ ንጎይታ። ሃሌሉያ። ብጣዕሚ ትባርኸኒ ምስክርነት ኣላ ብዛዕባ እዚኣ ክሓስብ ከለኹ። ዶክተር ገብረ ህይወት ዝሓለፈ እዋናት ክምህረና ከሎ ተዛሪብዋ ነይሩ። ብዙሕ ግዜ እውን ገሊፅዋ ኣሎ። እግዚኣብሔር ይመስገን። ኣነ ሰሚዐ ይፀግባን እየ፣ ብጣዕሚ ሰሚዐ ይፀግባን እየ። ንባዕላ እታ ምስክርነት ሙሉእ መልእኽትን ስብከትን እያ። እግዚኣብሔር ይመስገን። ንኹላ ከምፃ ኣይክእልን እየ ከምቲ ናቱ ገይረ፣ ግን ንእሽተይ ከትሕዘኩም። ኣብ መርከብ እናሃለዉ ከለዉ እዮም እቲ ማዕበል መፂኡ፣ እቲ ነውፂ መፂኡ፣ ብሙሉኣ እታ መርከብ ዝነበረት ሰብ ላዕልን ታሕትን እናበለት ከድሕን እናተናወፀት፣ ሓደ ግና ስቕ ኢሉ ዝፃወት ቆልዓ ነይሩ። ይሓስቦ ነይረ እቲ ቆልዓ ሲ ልክዕ ከምቲ ብሕቁፊ ኣዲኡ ዘሎ ህፃን ውግእ እናሰምዐ፣ ዕንወት እናሰምዐ ምንም ዘይመስሎ ሃዲኡ ዝስሕቕ ሃዲኡ ዝፃወት መሰዲዩ። እቲ ቆልዓ ልክዕ ከምኡ እዩ ነይሩ። እግዚኣብሔር ይባረክ። ድሓር እንታይ ኢልዎም? ዝኸውን ደሎ ዶ ትፈልጥ ኣለኻ? ማይ እኮ እዩ ዝኣትወና ዘለና፣ ንጠፍእ ንጥሕል እኮ ኢና ዘለና፣ ገለ ነገር ዘይትገብር ንምድሓን ኢሎም መሰ ዛረቦ ሲ ጸገም የለን ኣይትሸገሩ ኢልዎም። እቲ ካፕቴን እንታይ እዩ ንዓይ? እቲ ካፕቴን እንታይ እዩ ንዓይ? ኣሜን ሃሌሉያ። ነዚ ተላዒሉ ዘሎ ማዕበል ከህድኦ እዩ። ኣመተይ ክገብር ድማ ናባይ ክመጽእ ኢልዎ። ሃሌሉያ። እግዚኣብሔር ኣመትካ ክገብር ክመጽእ ናባኸ። እግዚኣብሔር ኣመትካ ክገብር ክመጽእ ናባኸ። ሃሌሉያ። ክብሪ ሃብዎ ጽቡቅ ጌርኩም። ሃሌሉያ። ክብሪ ይግብኦ እዩ ንእግዚኣብሔር ኣምላኽና። መዝሙር ዳዊት 89 ፍቕዲ 9 ከምዚ ኢሉ፣ ንትዕቢት ማዕበላት ባሕሪ ትገዝኦ፣ እንተተንስአ ድማ ንስኻ እንታይ ትገብሮ? ተህድኦ። እረ ኣሜን። ኣውፃሎም እታ ጥቕሲ ብዚ። እግዚኣብሔር ይባረክ። መዝሙር 89 ፍቕዲ 9፣ ንትዕቢት ማዕበላት ባሕሪ እንታይ ትገብሮ? ትገዝኦ። ማዕበል እንተተላዕለ ድማ ንስኻ እንታይ ትገብሮ? ኣዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ። ኣዛዚ ፍጥረታት ጃልባይ ተወጢሕካ እንታይ ጎዲሉኒ ልበይ ምስ ሃብኩኻ። መሊኡ ብብዝሒ ጸጋኻ መሊኡለይ ብነፍሲ። ኣሜን ኣሜን። ጥራይ ኢየሱስ ክርስቶስ ይወጣሓያ ጃልባኻ። ጥራይ ኢየሱስ ክርስቶስ ይወጣሓያ መርከብካ። ንማዕበልካ ዘህድእ ጎይታ ኣሎ ምሳኻ። እምበኣር ዘይምህዳእ እንታይ ይገብር እዩ? ክትሽበር እዩ ዝገብረካ። ካልእ ዘይምህዳእ እንታይ ይገብር መስለኩም ኣሕዋተይ? ኣብ ህይወትካ፣ ኣብ ስራሕካ፣ ኣብ ኣገልግሎትካ፣ ኣብ ኩሉ ነገራትካ ቅልጡፍ ዝኾነ ስጉምቲ ክትወስድ ይገብረካ። ደይ ምህዳእ። ቅልጡፋት ኣእጋር እንታይ ይገብራ ኢሉ? ይስሕታ። ቅልጡፋት ኣእጋር ይስሕታ። ዘይምህዳእ ክትስሕት ይገብረካ። ዘይምህዳእ ካብ ስፍራኻ ክትወፅእ ይገብረካ። ደይ ምህዳእ ምስቲ ናይ እግዚኣብሔር ቆፀራ ክትመሓላለፍ ይገብረካ። ዘይምህዳእ ምስቲ ንኹሉ ኣብ ግዜኡ ጽቡቕ ዝገብር ኣምላኽሲ ክትተሓላለፍ ይገብረካ። ምህዳእ ግን ምስ ቆፀራ ኣምላኽ እንታይ ይገብረካ? የራኽበካ። እግዚኣብሔር ይመስገን። ኣሜን። ኧረ ኣሜን በሉኒ። ሃሌሉያ። ሳኦል ዶ ትዝክርዎ ኢኹም? ሳኦል ሓደ ግዜ እንታይ ገይሩ መስለኩም? እንታይ ኢልዎ ንሳሙኤል? ሳኦል ኢሉ፣ ሳሙኤል ኢልዎ፣ ኣቤት፣ ንስኻ ምስ ደንጎኻኒ፣ ሓደ፣ እተን ነብሳት ድማ ፋሕ ከይብላኒ፣ ክልተ፣ ከይጸለኹ ከለኹ፣ መስዋዕቲ ከይሰዋእኹ ከለኹ፣ ፍልስጤማውያን ከይመጹኒ ፈሪሐሲ ደፊረ ባዕለይ ነቲ መስዋዕቲ ገይረዮ ኢልዎ። ዓሽኻ ኢልዎ። ዓሽኻ ኢልዎ። ቃል ኣምላኽ እንተ ደንጎየ እኳ ሃዲእኻ እንታይ ግበሮ? እንተ ደንጎየ እኳ ሃዲእኻ እንታይ ግበሮ? ሃዲእኻ ተጸበዮ። ንምድሓን እግዚኣብሔር ተስፋ ምግባርን ንኣምላኽ ሃዲእኻ ምጽባይን እንታይ ኣሕዋተይ? ሰናይ እዩ። ኣሜን። ኣይተጸበየን ሳኦል። ንግስነቱ እንታይ ኮይና? ተወሲዳ። እግዚኣብሔር እንታይ ገይርዎ? ንዒቕዎ። ኣሕዋተይ፣ ካብ መሐለዊና ከይንወፅእ፣ ካብ ስፍራና ከይንወፅእ፣ ብጥንቃቐ ኣብ ቅድሚ ኣምላኽን ኣብ ቅድሚ ኣሕዋትናን ክንመላለስ፣ ምስ ናይ እግዚኣብሔር ቆፀራን ሰዓትን ከይንተሓላለፍ፣ ሃዲእና ኣብ ስፍራና ንእግዚኣብሔር ምጽባይ ክንለማመድ ይግባአና እዩ። ኣሜን በሉኒ። ምጽባይ ዋጋ የኽፍል እዩ፣ ውፅኢቱ ግን ጥዑም እዩ። እግዚኣብሔር ይመስገን። ምጽባይ ዋጋ የኽፍለካ እዩ፣ ውፅኢቱ ዳሕራዩ ግን በረኸት እዩ፣ ሰናይ እዩ። እግዚኣብሔር ይመስገን። ክብሪ ንኣምላኽና ይኹን። ስለዚ ምእማን ማለት እንታይ ማለት እዩ እንድሕር ኢልኩምኒ፣ ነቲ ኣሚንካ ዝሰዓብካዮ ኣምላኽ ብዘይለዋወጥ እምነት ኣብ ለይትን ኣብ ቀትርን ኣብ ፀሓይን፣ ኣብ ጸልማትን እንታይ ምግባር? ምእማን። ዘይለዋወጥ እምነት። ሓደ ሰብ ሃቡኒ፣ ዘይለዋወጥ እምነት ዝወነነ። ዋው! በረኸት ኣምላኽ ይዕሰልካ እስኪ በልዎ ንዳዊቶም። ኣሜን። እግዚኣብሔር ይባረኽ። ኣብርሃም፣ ኣብርሃም ተባረኽ ዳዊት ሓወይ፣ ብጣዕሚ ዝፈትዎ ሓዊ። እግዚኣብሔር ይመስገን። ንኹልኹም እየ ዝፈቱ፣ እግዚኣብሔር ይመስገን። ጎይታ የሱስ ምስክረይ እዩ፣ ብጣዕሚ እየ ዝፈትወኩም። ኣሜን። ንኣምላኽ ኣቦ ጎይታ የሱስ ክብሪ ይኹን። ሃሌሉያ። ኣሜን። ያ ኣብ ውሽጥና ጽልእ ዝበሃል ነገር የለን። ፍቕሪ መሊእዎ ልብና። እግዚኣብሔር ይመስገን። ኣሜን። ዳዊት እንታይ ኢሉ ፓስተር? ና፣ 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 ፓስተር። ዝያዳ እውን ትፍቀድ እኮ እያ። ምኽንያቱ የሱስ ክርስቶስ ንዮሃንስ ቁሩብ ክሳይ ገይሩሉ ድዩ? ክብሪ ንኣምላኽ ይኹን። ኣሜን። በሉ ክነግረኩም፣ ኣብርሃም ኣነ ክባርኸካ እየ፣ ንዓቢ በረኸት ድማ ክትከውን ኢኻ፣ ናብቲ ኣነ ዘርእየካ ምድሪ ቢልካ እንታይ ግበር? ውፃእ ምስ በሎሲ፣ ንፋስ የለ፣ ምልክት የለ፣ ዝረአ ነገር የለ። ብእምነት ስዒብዎ። ከምቲ ቃል ኣምላኽ ዝብለና፣ ምልክት የለን፣ ንፋስ የለን፣ ጎዳጉድኹም ፈሓሩ፣ እግዚኣብሔር ድማ ንጎዳጉድኹም። ኣሜን። ዝረአ ዘይብሉ ሲ ብእምነት ስዒብዎ። እግዚኣብሔር ይመስገን። ምስ ሰዓቦ ግን ወላ ሓደ ዝተፈጸመ ነገር ኣይነበረን። 25 ዓመት ምሉእ ሕሰብዎ፣ ቀሊል ኣይኮነን። ስግኡ ሞይቱ፣ ማህፀን ሰበይቱ ተዓጽዩ፣ እምነት ኣብርሃም ግን ኣይተለወጠን። እኳ ደኣ ንኣምላኽ ክብሪ እናሃበ ንምእማን እንታይ ገበረ ይብለና? በርትዐ። እግዚኣብሔር ይባረኽ። ሃሌሉያ። ንኣምላኽ ክብሪ እናሃብካ ብእምነት ጅግና ክትከውን፣ ብእምነት ሓያል ክትከውን፣ ብእምነት ብርቱዕ ክትከውን ይግባእካ እዩ። ንኣምላኽ ክብሪ እናሃበ ረኺብዎ ድማ እግዚኣብሔር ይመስገን። ምስ ረኸቦ ኣብርሃም ኢልዎ መጺኡ እግዚኣብሔር፣ ነቲ ሓደ ወድኻ እንታይ ግበረለይ? ናይ ዕብራውያን ጸሓፊ ከምዚ ኢሉና፣ ካብ ምዉታት ከተንስኦ ከም ዝኽእል ብልቡ ሓሲቡ ስለ ዝነበረ። ኣሜን። እታ እምነት እንታይ ኣይኮነትን? ኣብ ልቡ እንታይ እዩ ነይሩ? ብዓንተውኡ ንዘየለ ከም ህልው ገይሩ ናይ ምጽዋዕ ልምዲ ኣለዎ እግዚኣብሔር። እዚ ወደይ እውን ካብ ዘይምህላው እዩ ናብ ምህላው ኣምጺእዎ። እንተ ሞተ ድማ ከተንስኦ ይኽእል እዩ። ካብ እምነት ኣይጎድልን እየ። ኣብ እምነት ደው ክብል እየ። ጽንኩር እዋን እዩ ንዓይ እዚ እዋን እዚ፣ ነገር ግን ኣብ እምነት እንታይ ክገብር እየ? ኣዝያ ጽንክርቲ እዋን እያ ነይራ ንኣብርሃም። ኣብ እምነት ደው ክብል እየ ኢሉ። እግዚኣብሔር ይባረኽ። ነቶም ኣገልገልቱ፣ ነቶም ባረቱ እንታይ ኢልዎም? ናይ እምነት ሰብ እንድዩ። ኣመንኩ፣ ስለዚ፣ ኣመንኩ፣ ስለዚ ኣነን ወደይን ሰዊእና፣ ሰዊኤ እየ ክምለስ እየ ኢሉ። ሰዊእና እንታይ ክንገብር ኢና? ክንምለስ። ሃሌሉያ፣ ኣሜን። ምእማን ማለት ነቲ ሓደ መዓልቲ ኣሚንካ ክትስዕቦ ዝወሰንካ ጎይታ ኣብ ጽንኩር እዋን እውን ምእማን ማለት እዩ። እግዚኣብሔር ይባረኽ። ዘይለዋወጥ እምነት። ኣሜን። ዘይለዋወጥ እምነት፣ እናበርትዐ እናዓበየ ዝኸይድ እምነት። ባይዘወይ እምነት ይዓቢ እዩ፣ እምነት ይጎድል እዩ፣ እምነት ድማ ይጠፍእ እዩ፣ ይጠፍእ እዩ። ስለዚ እምነትና ክንሕሉ ይግባኣና። እግዚኣብሔር ይመስገን። ሓቂ እዩ። እዚ ሓደ ነገር ክብል ይደሊ። እግዚኣብሔር ይመስገን። ሓደ ነገር ክብል ይደሊ። ዋው፣ ሰዓተይ ብጣዕሚ ጽቡቕ ኣሎ። እግዚኣብሔር ይመስገን። ኣሜን። ንኣምላኽ ክብሪ ይኹኖ። ናብ ምውዳእ ገጸይ እኮ እየ ቀሪበ። ከምዚኣ ገይረ ይፈልጥን። ያ፣ ብቐዳማይ ከዓ ቁሩብ ኣግዲዕና እንድዩ ኣብ ሰንበት። ኣብ ከባቢ 30 ደቂቕ ዝወዲኡ ይህቡ። የሱስ ክርስቶስ ጎይታ እዩ። ኣሜን። ሓቂ እዩ። ሕጂ ሳራ እንታይ ገይራ እያ መስለኩም? ህድኣት ኣይነበራን። ሳራ ህድኣት ኣይነበራን። ኣይሃደእትን። ኣሕዋትና ህድእ ክትብላ ጽቡቕ እዩ። እግዚኣብሔር ይመስገን። ኣሜን። ኣሕዋትና እንድሕር ሃዲአን ናብ ጽቡቕ ነገር ኢኻ ትኣቱ። ሂዋን ህድእቲ ነበረትን። ረእይዋ እንዶ ለኻኺማሃና በቃ። የሱስ ክርስቶስ ጎይታ እዩ። ኣጆኽን ንስኻትክን ደቂ ክርስቶስ ብሉጻት ኢኽን። እግዚኣብሔር ይመስገን። ሰበይቲ ዝለኣኸቶ ኣንበሳ ኣይፈርሕን ኢሎሞ። ልኢኻቶ በቃ ንኣብርሃም። ኣይሃደእትን። ተርባጽ ነይሩ፣ ብቲ ውሽጣ ትርበጽ ነይራ በቃ። ተረቢጻ። ደሓር እንድሕር ዘይሃዲእኻ እግዚኣብሔር ዘይበሎ ኢኻ ትብል። እግዚኣብሔር ዘይበሎ። ካብ ፍቓድ ኣምላኽ ተውፅኣካ ዘይምህዳእ፣ ካብ ምኽሪ ኣምላኽ ተውፅኣካ ዘይምህዳእ፣ ካብ ሓሳብ ኣምላኽ ተውፅኣካ ዘይምህዳእ። ኣብቲ 16 ፍቕዲ 2 ሲ ኣብርሃም ኢላቶ፣ ኣቤት እግዚኣብሔር ኣነ መታን ከይወልድ ዓፂኒ እሞ። ዋ፣ ዓፂዋ እግዚኣብሔር። ሽማ እኳ ደኣ ቀይርላ ወደይ። ሳራ ዝነበረ ሲ፣ ሳይራ ዝነበረ ሲ ሳራ ኢልዋ። ኣደ ዝነበረት ኣደ ብዙሓት ኢልዋ። ኣሜን። ኣይዓፀዋን። ዘይበላ ኢልኒ ኢላቶ። እሞ ኸ ኢልዋ። ገለ ብኣ እንተፈረኹሲ ንዓ ናብ ኣጋር እቶ ኢላቶ፣ ደፊኣቶ ኣትዩ። ከይሃዳእኻ ትገብሮ ነገር ክነግረኩም፣ ኩርኳሕ ይደምፃልካ። ከይሃዳእኻ ትስጉሞ ስጉምቲ፣ ከይሃዳእካ ትውስኖ ውሳኔ፣ ከይሃዳእካ ትኸዶ መንገዲ ውፅኢቱ ኩርኳሕ። ሃዲእካ ትገብሮ ነገራት ግን እቲ ሓንቕ እቲ ገለ ትብል ምስላ ኣላ። እንታይ እያ? ፓስተር ትፈልጣ ዶ ትኸውን? እቲ ኣይሓንቕ፣ እቲ ድማ ኣድቂቕካ ዝመተርካዮ። ያ፣ ኣድቂቕካ ዝመተርካዮ ሲ ኣይሓንቀካ፣ ኣይሓንቀካ። ንኣምላኽ ክብሪ ይኹኖ። ሃዲእኻ ትውስኖ ውሳኔ፣ ሃዲእኻ ትኸዶ መንገዲ፣ ሃዲእኻ ትገብሮ ነገራት ኩሉ ኣብ ኩርኳሕ ኣየእትወካን እዩ። ኩርኳሕ ኣምፂኣትላ ንዓለም። እስማኤል፣ ኢድካ ናብ ብዙሓት፣ ኢድ ብዙሓት ከዓ ናባኻ ክትከውን እያ ኢልዎ። እታ ሃዲኣ ንፍቓድ ኣምላኽ ኣሜን ዝበለት ሰበይቲ ግና ንዓለም መድሓኒት ኣምፂኣትላ። ኣሜን በለኒ። ንዓለም ፈውሲ ኣምፂኣትላ። ኣሜን በለኒ። ንዓለም ምድሓን ኣምፂኣትላ። እግዚኣብሔር ይባረኽ። ማርያም እቲ ካብ እግዚኣብሔር ዝተነግረላ ቃል ክፍጸም እዩ እሞ እታ ዝኣመነት ብፅእቲ እያ ተባሂሉ ከም ዝተጻሕፈ፣ ወዲ ክትወልዲ ኢኺ፣ ስሙ ድማ ማኑኤል መድሓኒ ዓለም ክበሃል እዩ ምስ ተባህላ፣ ኣሜን ከም ዘረባኻ እቲኣ እኮ ከም ዘረባኻ ይኹነለይ እያ ክትብል ነይርዋ። ሳራ ንዓመታ ተባሂሉላ እዩ። ሓራይ ከም ዘረባኻ ይኹነለይ ክትብል ነይርዋ። ኦይ፣ ስሒቓቶ፣ ፌክ እዩ እዚ፣ እላገጸለይ፣ ጻወተለይ እዩ ዘሎ። ስሒቓ። ኖ፣ ኖ፣ ንስኺ ናይ ሓሶት ሰሓቕ ኢኺ ትስሕቂ ዘለኺ፣ ኣነ ግን ተላጊጸ ኣይፈልጥን እየ። ኣብ ዓመታ ከም ቃለይ ሓቀኛ ዝኾነ ሰሓቕ ከስሕቐኪ እየ ኢልዋ። ሃሌሉያ! ይስሐቅ ክመጽእ እዩ ክትስሕቂ ኢኺ ኢልዋ። ኣሜን። ክብሪ ንኣምላኽ ይኹን። ሕጂ ረእይዎ። ምህዳእ ናብ በረኸት እዩ ዘእትወካ፣ ዘይምህዳእ ድማ ናብ መርገም የእትወካ። እምበኣር ናባና ነምጽኣዮ ሕጂ፣ ናባና ነምጽኣዮ። እግዚኣብሔር ይመስገን። ይውዳእ ኣለኹ፣ ናባና ነምጽኣዮ። ማዕበላት ኣሎ ኢለ ኣለኹ፣ ንፋሳት ኣሎ ኢለ ኣለኹ። በየናይ ኩነታት ትሓልፍ ትህሉ? በየናይ ኩነታት ትሓልፍ ትህሉ? በየናይ ማዕበላት ንሳገር ንህሉ? ሎሚ ዓለም ምልእቲ ኣብ ነውጺ እያ ትርከብ። ምልእቲ ዓለም ሓያል ዝኾነ ማዕበል እዩ ተላዒሉ ዘሎ። እቲ ንማዕበል ዘህድእ ጎይታ ግን ምሳና ኣሎ። ኣሜን፣ ኣሜን። ንኣምላኽ ክብሪ ይኹኖ። ገለገለ ብደቅና ዶ ንናወጽ ንህሉ? ህሉው ኩነታቶምን መጻኢኦምን የሰንብደና፣ የፍርሓና፣ የሸቑርረና፣ የናውጸና ዶ ንህሉ? ገለ ድማ ብጥዕና፣ ገለ ድማ ብጥዕና። ምኽንያቱ ብሕማም ኣቢሉ ዘሳቕየካ፣ ኣብ ስቅያት ክትነብር ዝገብረካ ማዕበል መሊኡ ኣሎ ኣሕዋተይ ሎሚ። ገለገለ ሰባት ኣብ ሕማም ኣለዉ፣ ኣሓዊ ዶ ኸውን ብዝብል ኣብ ከቢድ ሻቕሎትን ራዕድን ፍርሕን። ገለ ድማ ሓቂ ንዛረብ፣ እዚኣ ከይትመጻኒ ኢልካ ትሰግእ ድማ ማእለያ የብልካን። ከይመጸኒ ኢልና ከይመጸ ከሎ ንሰግእ፣ ንናወጽ፣ ሰላምና፣ ህድኣትና፣ ሓጎስና፣ ዕረፍትና ዝወስድ ነገራት መሊኡ። ብስራሕካ ክኸውን ይኽእል፣ ብኣገልግሎት ክኸውን ይኽእል፣ ብህሉው ኩነታት ናይ ሃገርና፣ ናይ ምድርና ክኸውን ይኽእል። ካብኡ ሓሊፉ ድማ ብህሉው ኩነታት ናይ ዓለምና። ምኽንያቱ ንግሆ ክትስእ ከለኻ ትሰምዖ ጥዑም ዜና የለን። ህዝቢ ኣምላኽ ንኣኻትኩም ዝኸውን ብስራት ኣሎኒ። ኣሜን። ንኣኻትኩም ዝኸውን ብስራት ኣሎኒ። ዘጸኣት 34:24 ከነውፅኦ ኢና እሞ፣ ዘጸኣት እዚኣ ኢልና ክንውድእ ኢና። እግዚኣብሔር ይመስገን። ዘጸኣት 34:24፣ ህዝብታት ካብ ቅድሜኻ ክሰጉግ እየ፣ ንዶባትካ ድማ ከግፍሖ እየ እሞ፣ እቲ ብዓመት ሰለስተ ሳዕ ኣብ ቅድሚ እግዚኣብሔር ኣምላኽካ ክትረአ ኢልካ ምስ እትድይብ ንምድርኻ ዝትምነ የልቦን። ንገለ ሰባት ጥራይ ተረዲኣቶም፣ ኣሜን ውሒዱ። ህዝብታት ካብ ቅድሜኻ ክሰጉግ እየ፣ ንዶባትካ ድማ ከግፍሖ እየ እሞ፣ እቲ ኣብ ዓመት ሰለስተ ሳዕ ኣብ ቅድሚ እግዚኣብሔር ኣምላኽካ ክትረአ ኢልካ ምስ እትድይብ ንምድርኻ ዝትምነ የልቦን። እቲ መልእኽቲ እዚ እዩ። ካብቲ ዘተቐመጥካዮ ኣይትውረድ። ካብቲ ኣምላኽ ኣንቢርካ ዘሎ ስፍራ ኣይትውረድ። ንስኻ ደይብ ጥራይ። ጥዕናኻ ወሲዱ ከሳቕየካ ዝመጽእ ሕማም ኣነ ክሰጎ እየ። ብደቅኻ ዘፍርሓካ ዘርዕደካ ጸላኢ ኣነ ካብ ቅድሜኻ ክሰጎ እየ። ሓዳርካ ክብትን ንሓዳርካ ከብርስ ንዝመጽእ ጸልማት ኣነ ባዕለይ ክሰጎ እየ። ኣሜን። ካብ ቅድሜኻ እንታይ ክገብሮ እየ? ክሰጎ እየ። ክድይቡ ከለዉ እኮ ሰብኡት ጥራይ እንድዮም ድይቡ ነይሮም፣ ኣንስትን ቆልዕትን ኣይድይባን እየን ነይረን ኣብ ብሉይ ኪዳን። ክድይቡ ከለዉ ግን ኣይሻቐሉን እዮም ብዛዕባ ደቆም፣ ኣይሻቐሉን እዮም ብዛዕባ ሰበይቶም፣ ኣይሻቐሉን ብዛዕባ ሓዳሮም ናብሮም። ከመይ እንታይ ክኸውን ኣይሻቐሉን እዮም። ምኽንያቱ እግዚኣብሔር ይብሎም ኣሎ፣ ኣነ ህዝብታት ካብ ቅድሜኻ እንታይ ክገብር እየ? ክሰጉግ እየ። ኣብ መሐለዊኻ ጥራይ ደው በል። ኣብ ስፍራኻ ጥራይ ደው በል። ሃዲእኻ ኣብቲ ኣምላኽ ዘቐመጠካ ጥራይ ኣብኡ ደው በል። እግዚኣብሔር ይመስገን። ካብኡ ሓሊፉ ድማ ንምድርና፣ ኣነ ንምድርና ትንቢታዊ መልእኽቲ ከሕልፍ እየ ሎሚ። እግዚኣብሔር ይባረኽ። ንስኻትኩም ነህምያ ጥራይ ኩኑ። ንስኻትኩም እዝራ ጥራይ ኩኑ። ንስኻትኩም ዳንኤል ጥራይ ኩኑ። ብቕንዕና፣ ብጽሩይ ልቢ ስለ ህዝብና ጥራይ ንጸሊ እምበር፣ ንምድርና ዝምነ ጸላኢ እግዚኣብሔር ክሰጎ እዩ። ኣየራታን ዶባታን ዝምነ ጸላኢ እግዚኣብሔር ክሰጎ እዩ። ኣታ ኣሜን በለኒ። ኣሜን፣ ሃሌሉያ። ብጽሩይ ልቢ፣ ብቕንዕና ኣብ ቅድሚ ኣምላኽ ዳንኤል ክንከውን ይድለየና ኣሎ። ነህምያ ክንከውን ይድለየና ኣሎ። እዝራ ክንከውን ይድለየና ኣሎ። እግዚኣብሔር ይባረኽ። ክሰጉግ እየ ኢሉ እግዚኣብሔር። ኣሜን። ንጸላኢኻ ካብ ቅድሜኻ እንታይ ክገብሮ እየ? ብሓደ መገዲ ዝመጸ ብሸውዓተ መንገዲ። ንዓኻኸ? ንዓኻኸ? ኣይረኽበካን እዩ። ምስፋሕ ክኸውን እዩ። ንስኻ ክትሰፍሕ ኢኻ። ንስኻ ክትዓቢ ኢኻ። ንስኻ ክትፈሪ ኢኻ። ንስኻ ክትብልጽግ ኢኻ። ጸላእትኻ ግን ካብ ቅድሜኻ ኣነ እንታይ ክገብሮም እየ? ህድእ በል። ህድእ በል። ኣሜን። ህድእ ጥራይ በል። እግዚኣብሔር ይባረክ። ሎሚ ንጎ ምስ ሓደ ወንጌላዊ ንዕልል ነርና ሲ፣ ኣነ እንታይ ኢለዮ? እግዚኣብሔር ካብ ሪቕ ምልኣት በረኸቱ ላዕላይን ታሕታይን ዓይኒ ማያት ኣንቲዑ ይባርኸካ ኢለዮ። ኣሜን ኢሉኒ። እግዚኣብሔር ድማ ንጸላእትኻ ኣብ ጉድጓድ ቅጥራን። ኣሜን፣ ኣሜን፣ ኣሜን። ንጸላእትኻ ድማ ኣብ ጉድጓድ እንታይ? ቅጥራን። ኣብ ጉድጓድ ቅጥራን ዝኣተወ ነገር ክወጽእ ይኽእል እዩ። እዞም ሕጂ ትርእይዎም ዘለኹም ጸላእትኹም ብጣቕዒትን እልልታን ጌርና ንጎይታ ክብሪ ንሃቦ። ሃሌሉያ። ወዲእና ኣለና። ወዲአ ኣለኹ። እግዚኣብሔር ይባረኽ።